ሰላም ሰላም ተኸታተልቲ ለቨል ኣፕ ቻነል። ሕጂ እምበኣር መጺእኩም ዘለኹ ውሕስነት ከም ዘለኩም ርግጸኛታት ዲኹም? ውሕስነት ከም ዘለኩም ርግጸኛታት ዲኹም? ኣነ ከይገርመኩም ክሳብ ሓደ መዓልቲ ውሕስነት ኣለኒ ኢለ ካብ ዝኣምን ዝነበርኩ ሰብ ሓደ እየ። እንተኾነ ሓደ መዓልቲ ሓደጋ የጋጥመኒ እሞ ኣብ ሕክምና ኣተኹ። ኣጆኹም ኣይትሰንብዱ። ኣምላኽ ይመስገን ሓደጋይ ቅልል ዝበለ እዩ ነይሩ። ኣብዚ ሕክምና ኣትየ እንዳነበርኩ ከለኹ፣ መቸም ኣብ ሕክምና ከም ንፈልጦ ብዙሓት ሰለስተ ኣርባዕተ ትኸውን ኣብ ሓደ ክፍሊ ግዴታ ኢኻ ዘለኻ። ኣብቲ ዝነበርክዎ ኸኣ ኣብ ሓሊበት እየ ነይረ። ከምዚ ኢልና ከለና እንዳሰሓቕና እንዳተንቀዘናን ግዜ ነሕልፍ ነበርና። ከምዚ ተደጋጋሚ ግዜ ስለ ዝነበረ ካብ ዕለታት ሓደ መዓልቲ ሃንደበታዊ ኣብ ሰዓት 2 ኣከባቢ ኣውያት ንሰምዕ እሞ እንታይ ምዃኑ ውጢም ቁሊሕ ንብል። ድሕሪ 5 10 ደቂቕ ኣቢላ ነርስ ትመጸና እሞ እንታይ ደኣ ኣሎ ኣውያት ደኣ እሞ ኸኣ ኣብዚ ቀረባና ንብላ። ሰብ ዓሪፉ ኢላትና ዘድልያ ጌራ ትኸይድ። ካብኡ ብምቕጻል ሓደ በጻሒ ይመጸና። በዚ ኣጋጣሚ ኩላ ተሓካሚ ዝን ኢላ ነይራ። ዝን ኢልና በቃ ኣስተንቲንና። እንታይ ደኣ ኮንኩም ኢሉ ምስ ሓተተ ከኣኒ ኣብዛ ጎረቤትና ዝነበረት ናይ ኢድ መስበርቲ ዝነበራ ሎማዓንቲ ኣቐድም ኣቢላ ዓሪፋ ኢልና ንነግሮ። እንታይ ይግበር? ወዮ ወዲ ኣቕልል ኣቢሉ፣ ኤህ፣ ተደንግጸካ፣ ዋይ እዛ ዓለምሲ ኢሉ ኣቕልል የብሎ እሞ ግርም ኢሉና። ንሕና ኣብቲ ሕክምና ከምኣ ኢና ኔርና። ናተይ ኣብ ስጋ ነይሩ፣ ናይ ካልኦት ኣብ ዓጽሞም ዝነበሩ ሰባት እውን ነይሮም እዮም። ኣለና እንዳበልካ ከም ዘየለኻ ዘዘኻኸረትኒ ነጥቢ እንተሃልያ፣ እታ ነጥቢ እቲኣ፣ እታ ግዜ እቲኣ እያ ነይራ። እንታይ ይገበር? ወዮ ወዲ ናብ ዕላልና ቀጺልና ዝነበረ ነገራት ረሲዕናዮ ማለት እዩ። እቲ ዝገርመካ ነገር፣ ንዓኣ ክበጽሕዋ ሰባት፣ ከዕልልዋ፣ ከዘናግዕዋ፣ ሕማማ ከረስዕዋ ዝመጹ ሰባት ነይሮም እዮም። ግን እንታይ ይግበር? ሕማማ ከረስዕዋ ኣይከኣሉን። እንታይ ደኣ ገይሮም? ሬሳ ሒዞም እዮም ከይዶም። ዘገርም ዘሰንብደካን ነገር፣ ሬሳ ሒዞም ተመሊሶም። ካብቲ ግዜ እቲ ሓደ ነገር ተዘኪሩኒ። ኣብ ህይወት ውሕስነት ዝበሃል የብልናን። ንፈልጦ ብዛዕባ ጽባሕ የብልናን። ጽባሕ ክሕጎስ እየ፣ ጽባሕ ክህፍትም እየ፣ ጽባሕ ክመሃር እየ፣ ጽባሕ ክወልድ እየ፣ ጽባሕ ክምርዖ እየ ንብል ብዙሓት ኢና ዘለና። እስኪ ብዛዕባ ጽባሕ ወላ ሓንቲ ውሕስነት ካብ ዘይብልና፣ ኣለና እንዳበልና ንኸይድ ካብ ኮንና፣ እስኪ እቲ ዝግበር፣ እቲ እንደልዮ፣ እስኪ ሓደ ኢልና እስከ ንጀምሮ። ስራሕ ክትሰርሕ ተኾንካ፣ እስኪ ጀምር። ወጺኻ ብምምላስካ ጥራሕ ገንዘብ ተዘይረኸብካ፣ ፍልጠት ክትረክብ ኢኻ፣ ሰባት ክትረክብ ኢኻ። ትምህርቲ ቤት ብምኻድካ ሓንቲ ፊደል ብምፍላጥካ ጥራሕ፣ ኣብ ህይወትካ እታ ፊደል ብምጥቃምካ ካብ ነገራት ክተድሕነካ ትኽእል እያ። እታ ትብህጋ ተፍቅራ ዝነበርካ ካብ ውሽጥኻ ሒዝካዮ ካብ ምጉዓዝ ጥራሕ ብምሕታትካ ሕራይ ብምባላ ኸኣ ሰላም ዝኾነ ፍቕራዊ ህይወት ክትጅምር፣ ክትጅምሪ ትኽእል ኢኻ፣ ትኽእሊ ኢኺ። እሞ እዚ ነገር እዚ እንድሕር ኮይኑ ንምንታይ ውሕስነት ከም ዘለና ግዜ እንመጥጥ? ንፈልጦ ነገር ካብ ዘይብልና፣ እቲ እንደልዮ ዘዕግበና፣ ሰላም ዝበና፣ ሓጎስ ዝበና ነገር ካብ ሕጂ ዘይንጅምሮ? ጽባሕ ሙማትና ምኻድና ዘይተርፈና እዩ። ሎማዓንቲ እንተ ነቢርናላ፣ እንተ ተሓጒስናላ፣ እንተ ተጠቂምናላ ግን ዘጣዕሰና ነገር የለን። ኣብታ ናይ መወዳእታ ናይ ትንፋስ ግዜና ፍሽኽ እንዳበልና ኢና ክንከይድ። በየነይቲ? በታ ንእሽተይ ዝጀመርናያ። ምኽንያቱ መቐረት ጥዒምናያ ኣለና። እቲ መቐረት እቲ ጥዑም እዩ። እንተዘይጥዕሞ ነርካ ግን ከምዚ ተዝገብር ነይረ እኳ ክትብል ትኽእል ኢኻ። ስለዚ እዘን ንኣሽቱ ነገራት ኢልና እንሓስበን ዘለና ልክዕ ከም ገዛ ክስራሕ ከሎ ብሓንቲ ሕጡብ ትጅምር። ሎሚ ሓንቲ ሕጡብ፣ ጽባሕ ሓንቲ ሕጡብ፣ ድሕሪ ጽባሕ ሓንቲ ሕጡብ፣ ድሕሪኡ ሓንቲ ሕጡብ፣ ፐላሶ ካልእን ክንሰርሕ ስለ እንኽእል፣ ግን እታ ሓንቲ ከይነጠበት፣ እታ ሓንቲ ከይወደቐት፣ እታ ሓንቲ ከይጀመረት ፐላሶ ክትከውን ኣይትኽእልን እያ። ስለዚ እቲ ትደልዮ ኢምፓየር፣ እቲ ትደልዮ ንግስነት፣ እቲ ትደልዮ ሰላም፣ እቲ ትደልዮ ፍቕሪ፣ እቲ ትደልዮ ዓወት ንኽትጭብጥ ሕጂ ተበገስ። ብምብጋስካ ክትበጽሕ ኢኻ። እንተ ዘይበጻሕካ ክትዓግብ ኢኻ። ርግጸኛ እየ። ጥራሕ ተበገስ። ምብጋስ ዝመስሎ ነገር የለን። እሱ ስለ ዝኾነ ኸኣ፣ እሱ ስለ ዝኾነ ጥንቃቐ ክንገብር ክንክእል ኣለና። ጥንቃቐ ናይ ምንታይ? ናይ ሕጂ ናይ ምብጋስ። ተወዲኡ። ሕጂ ንበገስ፣ ንጓዓዝ፣ ክንበጽሕ ኢና። እንተዘይተበጊስካ ግን ኣይንፈልጥን ኢና። ምኽንያቱ ውሕስነት የብልናን። ካብ ሽዑ ጦብላሕታ ዘሕደርክዎ ኣብዚ ሕጂ ከብጽሓኒ ክኢሉ እዩ። እስኻ እውን ከምኡ። ካልእ እስከ ንዘክር። ምሳና ዝወጹ ንስደት ብዙሓት እዮም። ስድርኦምን ህይወቶምን ክቕይሩ ዝተበገሱ ውሑዳት ኣይኮኑን። ኣብ በረኻታት ዝተረፉ ኣዕሩኽትኻ፣ ፈተውትኻ እስኪ ዘክር። ኣብ ምድረ በዳ ብማይ ጽምኢ ዘልሓጥ ኢሎም ዝተረፉኸ የለውን ድዮም? ኣብ ባሕሪ እንዳኸድካ ከለኻ ዝተረፉ ድራር ዓሳ ዝኾኑኸ ውሑዳት ድዮም? እስኻ ግን ብህይወት ኣለኻ። ነዛ ቪድዮ እዚኣ ንኽትርኢ እውን በቒዕካ ኣለኻ። ርግጸኛ እየ እዛ ቪድዮ እዚኣ ብዘይ ምኽንያት ናባኻ ናባኺ ክትበጽሕ ከም ዘይትኽእል። እዚ ነገር እዚ እንድሕር ኮይኑ ብህይወት ምህላውካሲ ክምስገን ኣይግብኦን ዶ? ክትሕጎስ ኣይግብኣካን ዶ? ክትዓግብ ኣይግብኣካን ዶ? እስኪ እስኪ ህይወት ዝበሃል ዝዓበየ ነገር እዩ ዘለና። ኣለና እንዳበሉ ዘየለዉ፣ ክንበጽሕ እንዳበሉ ዘይበጽሑ ኣዕሩኽትና፣ ቤተሰብና፣ ፈተውትና፣ መሓዙትና ብዙሓት እዮም። ንሕና ግን ኣለና፣ ንራኸብ ኣለና፣ ንረኣአ፣ ንባጻጻሕ፣ ንኳራረ፣ ንተዓረቕ፣ ሰላም ንገብር ኣለና። ስለዚ ንዝኾነ ነገር ዝተቐየምካሎም ወይ ዘቐየሙኻ ወይ ዘቐየሙኺ ወይ ዝተቐየምኩሎም እንተለዉ፣ እስኪ ግዜ ንውሰድ። እዛ ቪድዮ እዚኣ ምስ ወዳእኻያ፣ ሓደራ ኣልዕል ኣቢልና ይቕሬታ ንበሎም። ንመን ክሕሾ? ንዓይ፣ ንዓኻ፣ ንዓኺ። እዚ ነገር እዚ እንድሕር ኮይኑ፣ ተረባሕቲ ናይ ህይወትና ኣነን ንስኹምን ኢና እሞ፣ ንጠቀመሉ፣ ንርባሓሉ፣ ንተሓጎሰሉ፣ ንተዓወተሉ፣ ንዕገበሉ። ምኽንያቱ ውሕስነት የብልናን። እዝን ካልኦትን መደባት ኣዳሊና ኣብ ሃገረ ዩጋንዳ ካምፓላ ንዓኹም ንምሕጓስ ተዳሊና ኣለና። ወትሩ ዓርቢ ብናጻ ስልጠና እዝን ካልኦትን ንህብ ኢና። ወትሩ ዓርቢ ካብ ሰዓት 5 ክሳብ ሰዓት 7 ኣብ ካሳንጋ ሊካፈ ወትሩ ዓርቢ ኣዳሊናልኩም ኣለና። ኣጆኹም ኣብ ካልእ ዓለም ዘለኹም፣ ንዓኹም እውን ዝበጽሕ ዓቕሚ ኣለና። ምኽንያቱ ዘለና ስለ ዝኾንና፣ ቴክኖሎጂ ንዓይን ንዓኹምን ኣራኺቡና ስለ ዝኾነ፣ ብዙም ስልጠና ጀሚርና ኣለና ኣብዚ ሓድሽ ዓመት። ስለዚ በዚ ዝበኩም ቁጽሪ ቴሌፎናት ብዋትሳፕ ሰላም ክንምዝገብ በሉኒ። ተደመሮ 256 7 09 14 42 84 እንተ ደዊልኩም ወይ እንተ ጽሒፍኩም ክትረኽቡኒ፣ ክትመሃሩ፣ ክትቀስሙ፣ ክንለዋወጥ ድልዋት ኢና። የቐንየለይ፣ የቐንየለይ። Thank you ስለ ዝሰማዕኩምኒ።